تحيال أب حقنيا زانتا زتمركوسة فقراو زانتا بياسين صالح يعني هي بتحيال سلام كما تقني استفتقم تخطتلتي مدباتنا كم زفلت أبز حلف مدبنا حمشي كفال تحستو هي بتحية لزر استا أب حقنيا زانتا استمركست بياسين صالح يعني استدرست زانتا نلومون مبل شرشي كفالا حيزنا لكم قريبنا لنا كم وترو أقدمنا كومنت شير لايك كومون سابسكرايب مقبر أي ترسعنا بلنا نعملو تحستا نسكركم نتبوزح كيت عرت رخبة تعود نسمير كتكافلو ساعات سرح نوي حواز وعلى إيليم كفدسو استدولت كأجل كي ودت كداونتان مغيار تبتب النابلت نام مغير خفل أتوت نتسهتي اترخبو كبرت نعا أخي ترفه حاقوس فتيرو لا نبرا نتسهتي تبتبنا إيليم قرما كساب كندو شبربت كتبل رئاتها تفلت أيقونتن دحن دي خيليم أنت يدعى اللخون دزي شبربت أب أفدق مغير خدان قوف مستبها هلا توكستا دحاني نتسهتي لومي قرمكيو ساربرايز اللواء حافاس قطر اللاتني كمت متبلت أتنسوكو زي تبلي بلكن قطر أخي حافي سنكت إننا اللوديو بزربا إليم تقرمت كميدا مسترارو خانبر عجو كتب لني قزيخ أقلني كونن كيدا صباحك علك يا فقري أنت أس وسخت له نزرة بقى ويجود كتب الأخت بلد أخي تبلعي ياك أنا عالكم ما هداك قبلي كل غلطي في خطر كبله تمحت أنا تام حرة ويزار الدحنتكم حلو إنك أتجت الله وتأد نوتهم كالقوت دحن حدرو زي بلوخاء ناتا أبز حلف وقت أروم استرخبوا لا سانشين أقنعت قبلك أبوتا مسترخبو تتححزهم نفسن شين أتو أبقت إليم لعلمة أن حاقوسي نباب نبرا اتزاقات أما خلو كتنقرو أمانا تحوخت أنت يكون رخيبك يا أخي إذا وجهك خل على عيلة أنت كم زخونت كقمتو كوان تخالة كاب أفا كسمع بمدلاي مأتوي قبر اللام أملخ طعمي سمير حوي بؤنت اتنبت أي زفكرة نعي كم زفكرة يزبلنا حقيو ميحر تحقوسا كم زنبرت كاب زربا أي فلت نبرام أملخ داهم أسكا خمانا خينو كلنا تزبلة منكب زي ركبو وصفوف نديو انتين مالتي خن كم ززبلكي حتو سانديو بعينو نكتلهم نبي لبا خدي خلقاقن كتحتى نزلغا مچم دق تبعتي يزبلهم أبتاني حموش تدقق زلا سرح مبر كالا نقول زي حقوسا سمعتات كام من باب أدمار لكم بلسكا انت شبد بدا بلمتين اللص ولا خد قمتاي كالكان مالديو تقمت إلى حتى تطام سمير سحاقا كقمتاي تسقمني هو سمعتات كنو كويو كلتا قزاق نحسب أزحل زبلنا خينو بزخونة أب هيوتك حدا زي دقام زي حقوس نقر رهيب كخمزة اللغي كقمت يخل حق ايدي كون يلو حساباتو تأمزازام حق اي عباية ود أب رختبل بزخونة ناب قداي كاتو قداينا 900 تتصحيف له استرفة نخلتي ابنا ميدا مورات رايكم استرفة يبسرك زجاب بدأت تعاوة تاخري إيوانا برام أي أمنني أوا أنت إيوان كنا بزخل بتحكي
ኣብ ሓጢር እዋን ዓብ ብስራት ሒዛትሉ ክትመጽእ ኣይተጸበያን እዛ ዝብለካ ምስክነይቲ ንሳውን ሕቂ ቃይላ ዘላ ምስ ደገ ጠሊዓ ብዙሕ ዘሸየፈቶ ከም ዝቀደም በዓለደይ ንዘፍቅሮ ብናይ ጸማማት ምልክት ዝገልጻሉ ዝነበራ ኮሚያ ኮይና ዘረባ ኣኸይ ወደት ኮሊፉ እቲ ዓርከይውን ዓይነ ስውር ኮይኑ ዘሎ ማለት እዩ ኣብ ከባቢኦም ዝነበሩ ሰባት ቆላሕተኦም ናብኦም ክሳብ ዘዘንብሉ ከዓካዒሉ ናይ ልቡ ዝሓቐ ኤሊም ደፋር ክንሳ ዓይኑ ብዙሓት ምስ ዓለባ ተሰኪፋ ኣፋ ብኢዳ ዓቢሳ እዋ ኣትሕፈር ተሰለየና ኣለኻ ውሕጥ ኣብሎ ማሃንዘል ተጻረፈት ኣንቲ ኣብ ኣፍ ክጻረፉ ዝውዕሉ ሰባት ዲኻ ትነብሪ ጸርፊ ዘይብላ መቸም ዕላል ይብልክን ሰሓቁ ኣዝሕል ኣበለም እዋ እሞ እንታይ ደኣ ክብለ ብዒንቶም ክሳብ ዘንቁርና ክትስሐቅ ተሸቕረረት ክትስገፍን ተጀሚርኪ ትልብ ምለኽ ማለት እዩ ጽቡቕ ለውጢ ጎጠያ እወ ሰሚር ለባም እንታይ ዝቕጽል መደብና ወዛ ገዲፋ ናብ ቁም ነገር ኣተወት ከም ዝበልክዮ እትስተረፈ ሚታዊት ክጻወትዎ ሓደ ኢንዶር ሜዳ ክነዳልወሎም ኢና ቅድሚኡ ግን ንስኸውን ፀሓይ ብልዕላ ጠመት ከም ዘሎ ሓብረ እኺ ተባዓት ክትረክብ መታን ኣነውን ከምኡ ክገብር ብድሕሪኡ ካስት ንጽሕፈላ ነዛ ሓፀር ክፋል ፊልምና ሕጂ ግን ከም ተቓል ዝኣተኸልኪ ዋካ ክንብል ኢና ናይት እንተኣተና ከመይ ይመስለኪ በቃ ቃልካ ብሓንቲ ደይ ትጥራይ ክከሓሰሉ እዚ ዕርቡን እዩ ኢልሃኒ ዝተረፈ ድማ ድሕሪ ክልቲኦም ምርኻቦም ቦታኺ ሪዘርቭድ ኮይኑ ክጸንሕ መንገዲ ክጸርገልኪ ብድሕሪኡ ኸኣ ሓደ ህያብ ይተርፈኪ በላ ሕጂ ዝብላዕ ተዛሪብካ ጽቡቕ ኣበይኻ ትወስደኒ ፈቓደኛ ምዃና ኣረጋገጸትሉ ኦ ቤላ ሓሪፈይ ንዕናይ ሞ ኣብዚ ናይ ቪአይፒ ንጀማምሮ ንቕጽል መሪሕዋ ኣተወ ሰሚርን ኤሊምን ኣብ ሳንሻይን ዝጀመርዎ መስተ ዝሰንዮም ምዝንጋዕ እናረሰነ ኸደም ሰሚር ቮድካ ኤሊም ጂንጆሪኖ በራንሺ ችርስ እዚኣ ናይ ፀሓየ እዚኣ ናይ ንጽህቲ እናበሉ ክሰትዩ ግዜ ምስ ከደሎም ተተሓሒዞም ናብ ሰንበሊኖ ለይታው ትልሂት ኣቕንዑ ኣብ ሰንበሊኖውን ደስ ዝበሎም ኣዚዞም መምስ መጸት ደርፊ ተንሲኦም ክስዕስዑ ደኺሞም መስሓል እናበሉ ክጭልጥዎ ዘምሰዩ ኣልኮላዊ መስተ ከዝሕሎም ዘይኮነ ረስኒ ወሲኹ ሓዋኣ ጎደሎም ክልቲኦም ብመስተ ስለስተሰነፉ ሓሊፎም ክሳዓሙን ኣካላቶም ክተናኸፉን ምስ ጀመሩ ብረስኒ ስምዒት እውን ተቐጸሉ ወጋሕታ እቲ ለይታዊ ትርሂት ስርሑ ምስ ዘዘመ ተተሓሒዞም ናብ ኣላስካላ ሆቴል ኣምሪሖም ሓደ ክፍሊ ብመሓዝ ብሓባር ኣተው እታ ለይቲ ክልተ ኸሚሕዋት ዝጠማመቱ ዝነበሩ ሰሚርን ኤሊምን ሓንትን ሶላ ክጋፈፉ ኣሕደረቶም ምስቲ ዝነበሮም ድኻም መስተን ፀወታ ዓራትን ተደማሚሩ ከቢድ ድቀት ፀቕጦም ምስተፈራበሩ ዘይተጸበይዎ ኣጋጣሚ ብሓደ ጠሚርዎም ከም ዝሓደረ ተረዲኦም ሕፍረቶም ንምሽፋን ተቐዳደሙ ኤሊም ብዝተፈጸመ ኣመና ሰንበደት ይሓልም ደይ ዘለኹ ሰሚር ኣይ ኣምንኒ ስለምታይ ከም ስትገብር ነዛ ክትሪኦ ብሕፍረት ተበሊዓ ኣብ ጥፍራ ክትሕባእ ዝተረፋይ ነበረን ሶሪ ኤሊም እንታይ ኣጋጢም ወላ ኣነ ይርዳእኒ የለን በጃኽ ሕልሚ ይበልኒ ኣኽ ብኻ ተሪፋትና ናይቲ ማል ሓወስ ተጣዓሰም ብኻ ዘረባ ደኻድም ዝብሉ መከላኸለ ድማ ይተጠቐምናን በጃኻ ሰሚር ሓወይ ገለ ግበር ዘይንደልዮ ካልእ ሕማቅ ከይስዕብ በታ ኣካላታት ጠምጢማትላ ዝነበረት ኣንሶላ ገጻ ሸፊና እናነብዐት መፍትሒ ከተናዲ ለመነቶ ከም ዝናበልክ ስራሕ ከይተኸዲ ደውል ክፈቕድ ሕተት እዮም ድሓር ግን ግድን ክንራኸብ ኣለና ገለ ነገር ክሓስበ ኮይስዶ በጃኽ ሕጂ ትንብዒ ያላ ክዳን ክቀያይሪ ተንሲኡ ሻወር ወሲዱ ክዳውንቱ ቀያይራ ኤሊም እውን ነፍሳን ፂሃ ክዳውንታ ድሕር ምልባስ ናብ ገዛኣ ከብፅሓ ሓበረቶ ውሽጣ ኸኣ ክትበልዕ ክትብልበሊ ከይትብልዒ ዝብል ዘረባ ንጽህቲ ከድምፅ ጀመረ ሕማቅ ከየጋጥማ ኣብ ጸሎት ኣተወት ኤሊም ምስ ሰሚር ምዃኑ ደኣ ከቢድዋ እምበር ይኾነኒ ኢላ ዝቐረበቶም ኣወዳትስ ነብሳ መምስ ረኸቡ ክሽንድሕዋ ዳርጋ ወልፎ ኸይንዋ እዩ
እታ ሓንቲ ዘይትግረሃላ ዝነበረት ግን ብዘይ መከላኸሊ እንተ ተሓርደት ውን ትውዕሎ ኣይነበረትን። ሰሚር ካብ ገባቢ ገዛኣ ርሕቕ ኢሉ መኪና ዶ መሰበላ እታ ኣብ ሓሳብ ተጸሚዳ ከባቢኣ ከተስተፍል ዘይከኣለት ኤሊም በፂሕና ኣለና ኢሉ መንኩባ ምስተንከፋ ካብ ዝገሸታ ሓሳብ ባህሪራ ተመልሰት። ሓራይ በፂሕና ምሽ ደንግርግር በላ። ኤሊ ፕሊስ ኮሚ ትኹኒ ኣጆኺ ወላ ሓደ የጋጥመናኒ ሕጂ ግን ነፍሲ ክፍትሕ ተሓብል እዩ እዚአን ከኣንኪ ሓዚየን ኢሉ ቁፅሩ ዘይፈለጦ ገንዘብ ኣብ ቦርሳ ተወላ። ሰሚር በቲ ዘጋጠመ ኣመና ሓዘነ። ነታ ሓደ ግዜ ከምዛ ናይ ኤሊም ዘጋጠመቶ መዓልቲ ዘከራ። ቅድሚ ናብ ገዝኡ ምኻዱ ድማ ናብ ፋርማሲ ተኣልዩ ግዝያዊ መከላኸሊ ጥንሲ ከኒና ማለት ኤመርጀንሲ ፒሊስ ዓዲጉ ወፀ። ዝተረፈ ድኻም ከውጾ ክድቅስ እኳ እንተበለ ድቃስ ግን በይን ይምፃእ። ዓቕሉ ምስ ፀበቦ ሞባይሉ ኣውፂኡ ቁፅርታት ክጠዋውቕ ጀመረ። ቴሌፎን ጭር ትብል ተቐባሊ ዝሰኣነት ቴሌፎን እዚ ኤሪቴል እዩ ዝደወልኩምሉ ዓሚል ከይወደእት ኮሊፉ ካልኣይ ግዜ ደወለ። እታ ካልአይቲ እውን ክትውድእ ካልኢታት ምስተረፋ ሃሎ ሰሚር ዝደኸመ ድምፂ ተቐበሎ። ኤሊ ደቂስ ክዲ ኽዳ ድምፂ ሕማቕ ኣሎ መልሲ ምስ ረኸበ ኣብ ኣፉ ዝመፀሉ ሕቶ ሰንደወ። ኖ ርእሰይ እምበር ፈጋዕ ክትብል ደልያ እንታይ ከጌርካ ውሽጠይ ፍርሕ ይብል ኣሎ። ስራሕከ ደው ኢልክሎም ዶ? እወ ኣሕፀረቶ። ጽቡቕ ኣነ እውን ክዕርፍ ኣይከኣልኩን ሕጂ ክመፀኪ ኣብታ ዘወረድኩ ኮይነ ሚስኮል ገብረልኪ ሓራይ ቻው። መልሳ ከይሰምዐ ቴሌፎኑ ዓፅዩ ተበገሰ። ፀሃየ ብፍሕሽው ገጽ ናብ ስርሑ አንጊሁ ወፈረ። ቅድሚ ሕጂ ኣርፊዱ እንተዘይኮይኑ ቅድሚ ሰራሕተኛታት ኣትዩ ኣይፈለጥን። ምኽንያቱ መፍትሕ ናይ ትካሉ ንፀት ስለትሕዞ አንጊሄ ከኸፍትኤ ዝብል ስክፍታ ኣይነበሮን። ኩሎም ሰራሕተኛታቱ ከይተረፉ ቅድሚኦም ምእታው ኣገረሞም። ንጽህቲ ኣብ ልክዕ ሰዓት እኳ ኣብ ቦታ ስራሕ እንተበፅሐት ትካል ተኸፊቱ ምስ ፀንሓ ኣመና ሰንበደት። ሰላሕ ኢላ ኣትያ ዘጋጥም ዝነበረ ከተጣልል ንኹላ ገዛ ከም ሰራቂት ቀስና በለት ፈተሸታ። ልባ ካብ ደቂቕ ናብ ደቂቕ እናተሰቕለት ህርመታ ክውስኽ ግንባራን መታልሓን ራዝ ቲፍቲፍ ክብልን ይፍለጣ ነበረ። ልዕሊ ኩሉ ኣብ ሃለፍታ ክእትዋ ዝቐረበ ከዓ ኦፊስ ተኸፊቱ ሰብ ዘይብሉ ምስ ፀንሓ ልዕሊ ጥርዚ በፅሐ ፈርሓ። ቀሲላ ልዳት ሰጊራ ድማ ኣብ ማእከል ቆይማ ብዓይና ክትኮሎ ጀመረት። እቲ ብድሕሪ ማዕጾ ተሓቢኡ ዝነበረ ፀሓየ ሃንደበት ሰላሕ ኢሉ መፂኡ የእዳው ሰሪዱ ብኽልተ ጎና ትንክፍ መሰበላ ንጽህቲ ምስቲ ተጻዒንዋ ዝነበረ ፍርሒ ተደሚሩ ፀሓየ ላወጨጨት። ኣካላታ ድማ ንእለት ማይ ኮይንዋ ኣብ ደዊላትሉ ዝነበረት ቦታ ኩርሜላ ኸፍበለት። ስምባደ ዘስዓበላ ኸዓ ኣብ ስርዓ ሽንቲ ማይ ጥሪቕ ኣበለት።